سلام زخبركم تخاطلت سينما سمره ናይ ቀደም ተጫዋታይ ማንቸስተር ዩናይትድ ማይክል ኦውን ኣሰልጣን እታ ጋንታ ሾልሻን ንብራዚላዊ ኣከፋፋላይ እታ ጋንታ ፍሩድ ካብታ ጋንታ ከባረሩ ከም ዘለዎ መዒዱ ከም ዝፍለጥ ፍሩድ ክለብ ማንቸስተር ዩናይትድ ዝሓለፈ ሰሙን ክለብ ዩናይትድ አንጻር ፒኤስጂ ኣብ ዝፃወትሉ ኣጋጣሚ ብክልተ ቢጫ ካርድ ካብ ሜዳ ከም ብምብራሩ ጋንቱ ግዳይ ስዕር ከም ዝገበራ ዝፍለጥ እዩ ደገፍቲ ማንቸስተር ዩናይትድ ድማ በቲ ብራዚላዊ ዝፈጸሞ በደል ጉይሆም ከም ዘለዎ ይዝሕበር ጌጋታት ኣብ ኩሉ ዘሎ ፍሩድ ኣብ ልዕሊ ፐርደስ ዝፈጸሞ በደል ቀይሕ ካርድ ዝውህብ ክስተት ያ ነይራ ማእከላይ ደንያ ግን ነዚ ሸለሊሉ ብሓሊፍ እዩ ፍሩድ ከም ብሱል ተጫዋታይ መጠን ንክለብ ኣብ ሓደጋ ከእትዋ ግቡእ ኣይነበረን ኣነ ኣሰልጣን እንተዝኸውን ነይረ እሞ ድማ ሓደ ተጫዋታይ ከምቲ ናይ ፍሩድ ተግባር ምዝፍጽም ደጊመ ናብ ሜዳ ተመሊሰ ክጻወት ኣይመፍቀድኩን ሾልሻን ፍሩድን እዮም ተሓተቲ ሾልሻን ተጫዋታይን ክለብን ከድሕን ነይሩ ክብል ናይ ቀደም ኣጥቃዒ ታጋንታ ማይክል ኦውን ገሊጹ ኣርማሽ እንግሊዛዊት ክለብ ሊቨርፑል ስማ ምስ ተኸላኸላይ ሳምቡደራይ ዑመር ካላይ ይተሓሓዝ ከም ዘሎ ተገሊጹ ሊቨርፑል ኤኮ ዝተባሃለ ማዕከል ዜና ከም ዝሓበረቶ ድማ ሊቨርፑል ኣብቲ 10.8 ሚልዮን ፓውንድ መልቀቕ ዋጋ ተለጢፎ ዘሎ ተኸላኸላይ ተስፋታት ረኺባ ከም ዘላ ገሊጻ ሊቨርፑል ኣብ ዝሓለፈ ኣዋርሒ ስማ ምስ ተፈላለየ ተኸላኸልቲ ክትተሓሓዝ ጸኒሑ እዩ ኣብ ወርሒ ክረማት ነቲ ተኸላኸላይ ብ10 ሚልዮን ንምሻጥ ተሓሲማ ዝነበረት ክለብ ሳምቡደራይ ድማ እቲ ተኸላኸላይ ኣብ ናይ መወዳእታ ዓመት በፂሑ ብምህላው ኣብ ወርሒ ጥር ብትሕቲ 10 ሚልዮን ከተፋንኦ ድልውቲ ከም ዘላ ስካይ ስፖርት ጸብጺባ ናይ ቀደም ፕሬዝደንት ክለብ ሪያል ማድሪድ ሮማን ካልዴሮን ህልው ፕሬዝደንት እታ ክለብ ፍሎረንቲኖ ፔሬዝ ኣብ ምሻጥ ክርስቲያን ሮናልዶ ዓቢ እጃም ከም ዝተጻወተ ተኸሲሱ ሮናልዶ ካብ ሪያል ማድሪድ ድሕሪ ምሻጡን 3 ዓመታት ኣብ ግጥም ሴሪያ ማልያ ኣረጊት ጎርዞ ጁቬንቱስ ወዲዩ ኣብ ምጽዋት ከም ዝርከብ ዝፍለጥ እዩ ፍሎረንቲኖ ፔሬዝ ኣብ ልዕሊ ሮናልዶ ኣመልኪቱ ዝተፈላለዩ ሓሳባት ይዝህብ ነይሩ ኣብ መንጎኡ ዝነበረ ርክብን ጽቡቕ ኣይነበረን ኣብ መወዳእታ ድማ ሮናልዶ ንጁቬንቱስ ይሕልፍ ይህቧ ሮናልዶ ድማ ኣብዚ እዋን ምስ ጁቬንቱስ ኮይኑ ዘርአዮ ዘሎ ብቕዓት ዝናኣድ እዩ እንተወሳኺ 3 ወይ 4 ዓመታት ናይ ምጽዋት ዓቕሚ ኣለዎ ክብል ናይ ቀደም ፕሬዝደንት ሪያል ማድሪድ ሮማን ካልዴሮን ኣብ ልዕሊ ፕሬስ ዘለዎ ቅሬታ ገሊጹ ብራዚላዊ ኣጥቃዒ ፈረንሳዊት ክለብ ፒኤስጂ ናይማር ጁኒየር ኣርጀንቲናዊ ተጻዋታይ ባርሴሎና ሊዮኔል ሜሲ ናብ ፓርክ ጄስ ፕሪንሴስ ክጽምበር ግፊት ይፈጥረሉ ከም ዘሎ ተሓቢሩ ዝመጽእ ወርሒ ሰነ ኣብ ባርሴሎና ዝነበሮ ውዕል ዛዚሙ ነጻ ዝተርፍ ሜሲ ብናይ ቅድም ኣሰልጣኒ ፔፕ ጓርዲዮላ ብጥብቂ ይህደን ከም ዘሎ ዝፍለጥ ይኹን እምበር ፒኤስጂ ንዕርክነት ናይማርን ሜሲን ተጠቂማ ዕድል ክትርኢ ነቲ ኣርጀንቲና ናብ ፓሪስ ንምምጻእ ፈተነ ከተካይድ ምዃና ካብ ፈረንሳ ዝልሕኽ ዘሎ ጸብጸባት ይሕብር ናይማር ጁኒየር ክለብ ፒኤስጂ ኣብ ልዕሊ ማንቸስተር ዩናይትድ ዓወት ድሕሪ ምምዝጋቡ ድሕሪ ጸወታ ኣብ ዝሃቦ መግለጺ ዝቕጽል ዓመት ኣብ ጎኒ ሜሲ ክጻወት ከም ዝደሊ ምሕባሩ ዝፍለጥ እዩ ንዘረባ ናይማር ዝተኸተለት ማዕከናት ዜና ድማ ንሜሲ ምስ ፒኤስጂ ክተሓሓዞ ምጅማርን ዝንገር ሓደ ካብ ናይ ቀረባ ይዕርፍ ናይማር ዝኾነ ውልቀ ሰብ ድማ እቲ ብራዚላዊ ንሜሲ ናብ ፒኤስጂ ንምምጻእ ኩሉ ጻዕርታት ይገብር ከም ዘሎ ሓቢሩ ኣሰልጣኒ ሰሜን ሎንዶናዊት ክለብ ቶተንሃም ጆሴ ሞሪኖ ኣብ ስፖርት ዓለም ገና ብሕጂ ካብ 10 ክሳብ 15 ዓመታት ክጸንሕ ምዃኑ ሓቢሩ 57 ዓመት መልኡ ዘሎ ሞሪኖ ሓደ ካብ ዕዉታት ኣሰልጣኒ ናይዚ ዘመንና ኩዕሶ እግሪ እዩ ሞሪኖ ንክለብ ፖርቶ ቼልሲ ኢንተር ሚላን ሪያል ማድሪድ ማንቸስተር ዩናይትድ ብኣሰልጣንነት መሪሑ ዝተፈላለዩ ክብርታት ዓቲሩ እዩ ኣብዚ እዋን ኣብ ቶተንሃም ግዚኡ ዝሕልፍ ዘሎ ሞሪኖ ንነፍሱ ኣብ ስልጠንቲ ዓለም ኣራቂሑ ከም ዝጥምታ እዩ ሓቢሩ ገና ወዲ 57 ዓመት እየ ዘለኹ ምስ ስራሐይ ኣረኣኢኻ ድማ ኣዝዩ ንእሽተይ ዘለኹ ብሕጂ ካብ 10 ክሳብ 15 ዓመታት እንተጸናሕኩ ኣይገርምኒ ክብል እቲ ንነፍሱ ሕጉስ ኢሉ ዝሰምያ ሞሪኖ ገሊጹ እንግሊዛዊት ክለብ ኣርሰናል ኣብ ልዕሊ ቱርካዊ ኣከፋፋሊ ኣስኳሽ ባርካይ ኣዙኪን ተገዳስነት ሕዲራ ከም ዘላ ተሓቢሩ ኣርሰናል ነዚ ኣከፋፋላይ ናብ ኢሜሬትስ ንምምጻእ ልዑል ባህጊ ሕዲራ ከም ዘላ ትራንስፈር ማርክ ዓምድታት ኣስፊራ ዘላ ኣብ ክረማት ካብ ጀርመናዊት ክለብ ሃምበርግ ናብ ባሽከር ዝተሳገረ ወዲ 22 ባርካይ ኣዝጌን ሎሚ ዓመት እውን ንክለብ ባሽከር መሪሑ ኣብ ግጥማት ሻምፒየንስ ሊግ ብዘርእዮ ዘሎ ብሉጽ ብቕዓት የዕንተ ዓበይቲ ክለባት ኣውሮጳ ክስሕብ ክኢሉ ዘሎ ባርካይ ኣዝጌን ክለብ ኣብ ልዕሊ ማንቸስተር ዩናይትድ 2-1 ዝተዓወተሉ ጸወታ ሓዊስካ ማልያታ ቱርካዊት ክለብ ወዲሁ 15 ግጥማት ኣካይዱ ይርከብ
ببيب غوارديولا تمرح مانشستر سيتي 18 مليون باوند وصايتات بمግባር ንድሪዮ ሴሜንቶ ካብ አርጀንቲናት ክለብ አስታዲንቶ ከተፈረመ መደብ ከም ዘለዋ ተገሊጹ ቶዶ ፊቻጀ ዝተባሃለ መርበብ ሓበሬታ ከም ዝገለጹ ድማ እቲ ማንቸስተራዊት ክለብ ነቲ ወዲ 17 ዓመት ተጻዋታይ ናብ ኢትሓድ ንምግዓዝ ምስ ክለብ ኣብ ስምምዕ ክትበጽሕ ቀሪባ ከም ዘላ ገሊጻ ቅድሚ ስሩዕ ተጻዋታይ ናይ ፔፕ ጋርዲዮላ ምዃኑ ድማ ተሞክሮን ምድላብ ብልቕሕ ናብ ካልእ ጋንታታት ክሰገር ምዃኑ ተሓቢሩ ናይ ቀደም ሓለቓ ሃገራዊት ጋንታ ስፔንን ሪያል ማድሪድ ዝነበረ አከር ካሲያስ ኣብ ሕማቕ ኩነታት ዘሎ ኣሰልጣን ሪያል ማድሪድ ዚነዲን ዚዳን ነገራት ንምትዕራይ ግዜ ክወሃብ ከም ዘሎ ተማጊቱ ቀጻልነት ስሩሑ ኣብ ሓደጋ እዩ ዘሎ ኣሰልጣን ሪያል ማድሪድ ዚነዲን ዚዳን ንክለብ መሪሑ ናብ ዝቕጽል ዙርያ ግጥም ቻምፒየንስ ሊግ ክሰግራ እንተደኣ ኮይኑ ክለብ ዝቕጽሉ ስሙን አንጻር ቦርሲያ ዶርትሙንድ ኣብ እተካይዶ ጸወታ ከተመዝግቦ ናይ ግድን ክብል እዩ ኣብዚ ግጥም ተሳዒሩ ናብ ዝቕጽል ዙርያ ክሓልፍ ምዘይክእል ግን እቲ እንኮ ክጽበየ ዝኽእል ምስጓግ ምዃኑ ዝተፈላለዩ ተንተን ስፖርት ኣብ ምግላጽ ይርከባ ናይ ቀደም ተጻዋታይ እታ ጋንታ ካሲያስ ድማ ሪያል ማድሪድ ኣብ ልዕሊ ፈረንሳዊ ኣሰልጣን ዓቕሊ ክትገብር ኣዘኻኺሩ ኣብ ምጅማር ኢና ዘለና ሪያል ማድሪድ ኣብ ግጥም ቻምፒየንስ ሊግ ብገዛእ ርእሲ ሓላፍነታት ክትወጽእ ትኽእል ጋንታ እያ ዚዙ ብሉጽ ኣሰልጣን ብሉጽ ዓርክን እዩ ሪያል ማድሪድ ኣብ ዝበረኸ ደረጃ ንኽትቅመጥ ድማ ኩሉ ዝከኣሎ ዝገበረ ኣሰልጣን ልክዕ እዩ ኣብ ሕሉፍ ክትነብር ኣይትኽእልን ኢኻ ይኹን እምበር ኣብ ሪያል ማድሪድ ተኣማሚነት ኣጥሪ እዩ ክብል ካሲያስ ኣብ ልዕሊ ዜዳን ዘለዎ ናዕዳ ገሊጹ ኣብ ጉዳይ ምጽናሕ ራሞስ ኣብ ሪያል ማድሪድ ተሓቲቱ ኣብ ዝሃቦ ምላሽ ድማ ሰርጂዮ ራሞስ ኣርማ ሪያል ማድሪድ እቲ ዝበለጸ ድማ ኣብታ ጋንታ ምስ ጸንሕ ክብል እቲ ተኸላኻላይ ኣብ ሪያል ማድሪድ ክጸንሕ معدو أتقعي أرسنال غاناو بيريك إمريك أبو ميانك كلب أب سمين لندن درب أب لعل توتنهام عوض بمزقاب نتب مقايرو ختمت خمزلوها تلابي أب حماق كنت هزلا أرسنال أب زحات رقزي بقعتا أم حيشا نابقودن عوض مس زي تملس تمزقوبهم زلا حماق كبرو سنات ناقر دخمت خمزغل نبارات تتصوت تاقانتا يتغسو ألو أبز حلف 10 قدمات بريمير ليغا حموش سعر زقاطمت أرسنال إذا حيزاتو زل حماق وطيد دما 39 عامتات اتزخف جماري أبو ميانج دما قبل علي توتنهام عاوت بمزقاب نابز حاشا كونتي أمركم اللوسو ندق قانتو ومعيد الله سنبز نزهلهم قدم دربخ كأخل اللي بهي قالوه خمز مثلا إذا صوتا نتبت مغيرو نمتصو اللي قدم يخاب كمز زبالة قدم وطينا بقعات كاتم اللوسو لأقات أمزولو خوين يسمعني كنردو زلنا أبز قدم عوت مسئتن نمزقب أم نوسكف كونتي أمر السدرا بيت أرسنال تسأنح رديت كغيري كبيت قدم كم زخون فلوتي حق أن مزراب تتنهم أبز قديزي أبتصبق كونتات يوم زركو سلازم متنقع كدلينا نزت أو تبهانك أو تأينا نتبيا زلنا قبل علو تتنهم عوت أمزقيبنا كونتاتنا كنا محيشيو دما بحقنا كبل حلقة قانت أرسنال أبو ميانك مس أرسنال ماتش داي بروجرام أبز قبرو على محتت قليتو كبرات تخطات سلطان لو ما أدالينا لكم زنبرنا زيناس أبزن الزازم سسنايو سلام